ካብ ወንጌል ሉቃስ ቀዳማይ ምዕራፍ ካብ ፍቕዲ 26 ጀሚሩ። ብሻድሻይ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ። ንሳ ካብ ቤት ዳዊት ንዮሴፍ ዝስሙ ሰብኣይ ተሓጽያ ነበረት። ስም እታ ድንግል ከኣ ማርያም እዩ። እቲ መልኣኽ ናብቲ ንሳ ዝነበረቶ ኣትዩ፣ "ተሓጎሲ ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ንስኺ ካብ ኣንስቲ ዝተባረኽኪ ኢኺ" በላ። ንሳ ድማ ምስ ረኣየቶ በቲ ዘረባኡ ሰንበደት። እዚ ከምዚ ዝበለ ሰላምታስ እንታይ ኮን ይኸውን ቢላ እውን ሓሰበት። እቲ መልኣኽ ከምዚ በላ፣ "ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጸንሲ፣ ወዲ እውን ክትወልዲ፣ ስሙ ኸኣ ኢየሱስ ክትሰምይዮ ኢኺ። ንሱ ዓቢ ክኸውን፣ ወዲ እቲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዙፋን ኣቦኡ ክህቦ እዩ። ንሱ ኣብ ህዝቢ እስራኤል ንዘለኣለም ክነግስ፣ መንግስቱ ኸኣ መወዳእታ የብሉን።" ማርያም ድማ ነቲ መልኣኽ፣ "ኣነ ድንግል እየ፣ እዚ ነገር እዚ ከመይ ኢሉ ክኸውን ይኽእል?" በለቶ። እቲ መልኣኽ ድማ መሊሱ ከምዚ በላ፣ "መንፈስ ቅዱስ ኣብ ልዕሌኺ ክወርድ እዩ፣ ሓይሊ ልዑል እውን ከጽልለኪ እዩ። ስለዚ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ኣብ እርጋና ጸኒሳ ኣላ፣ ነታ መኻን እትበሃል እዚ ሻድሻይ ወርሓ እዩ። ከመይ እግዚኣብሔር ዝሰኣኖ ነገር የልቦን።" ማርያም ድማ፣ "እኔኹ ኣነ ባርያ እግዚኣብሔር እየ፣ ከምቲ ዝበልካለይ ይኹነለይ" በለት። ብድሕሪ እዚ እቲ መልኣኽ ካብኣ ከደ። እግዚኣብሔር ዝተመስገነ ይኹን። ዝኸበርኩም ኣሕዋትን ኣሓትን፣ ኣብዚ ናይ ሎሚ ሰንበት፣ ማለት ቀዳማይ ሰንበት ናይ ዘመነ ፍልሰታ፣ ነዛ ወንጌል እዚኣ ምርኩስ ጌርና፣ ማለት ወንጌል ሉቃስ ምዕራፍ 1 ካብ 26 ጀሚሩ ዘሎ፣ ንዓኣ ክንትንትን ኢና። ሎሚ እነስተንትኖ ኣርእስቲ ናይ ማርያም ኣብ ቤተ መቕደስ ንጽሕተ ንጹሓን ኮይና ምንባር ዝብል እዩ። ወይ ከዓ "ኣንቲ ውእቱ ንጽሕተ ንጹሓን ዘነበርኪ ውስተ ቤተ መቅደስ" ዝበሃል ብቋንቋ ግእዝ ትርጉሙ፣ "ኦ ማርያም ንጽሕተ ንጹሓን ኣብ ቤተ መቕደስ ዝነበርኪ።" ስለዚ ነቲ ኣርእስቲ ምእንቲ ክጥዕመና፣ ኣብ ቤተ መቕደስ ብንጽሕና ትነብር ዝነበረት ማርያም ኢልና ኣርእስቲ ሂብናዮ ኣለና። ኣብ ቤተ መቕደስ ብንጽሕና ትነብር ዝነበረት ማርያም። ሎሚ ኣብዚ ሒዝናዮ ዘለና ናይ ጾመ ፍልሰታ ሓሳብ ተመሊስና ከነስተንትን፣ ኣብዚ ዝሰማዕናዮ ወንጌል ፈጣሪ ዓለማት እግዚኣብሔር ድሕነት ወዲ ኣዳም ቢሉ ነቢያትን ኣበውን ኣሕሊፉ እቲ ግዜ ምስ ኣኸለ መልኣኹ ገብርኤል ክልእኮ ኢና ንርእዮ። ብሻድሻይ ወርሒ ይብል፣ ምኽንያቱ ድሮ ኣቐዲሙ ገብርኤል ገዛ ኤልሳቤጥ ኣበሲሩ ስለ ዘሎ፣ ንዘካርያስ ኣበሲሩ ስለ ዘሎ፣ ዮሃንስ ክውለድ ድሮ ተኻኢሉ ስለ ዘሎ። እቲ ሰማይ ምድሪ ዝፈጠረ እግዚኣብሔር እምበኣር፣ ነቲ ዝፈጠሮ ኣዳም ከድሕኖን ናብ ናይ ጥንቲ መንበሩ ክመልሶ ምስ ደለየ፣ ንድሕነት ካብ ዝተጠቕመሎም ኣብ ብሉይ ኪዳን፣ እታ ኣብ ቤተ መቕደስ ኣብ ግዜ ንእስነታ ንፈጣሪኣ እናገልገለት ብኹሉ ዝዓበየት ድንግል ማርያም እዩ። ኣብ ናይ ስብከት ናይ ዲያቆን እንታይ ዝብል ንረክብ? "መሰረታቲሃ ውስተ ኣድባር ቅዱሳን።" ካብ ክልተ ደብሪ ናይ ቅዱሳን እትውለድ፣ ካብ ያቂምን ሃናን እትመጽእ ድንግል ምዃና ይዛረብ። እግዚኣብሔር ከኣ ነዚ ኣቐዲሙ ከም ዝገበሮ ኢና ንፈልጥ። እቲ ቀዳማይ ሓሳብ ግን እግዚኣብሔር ነዛ ድንግል እዚኣ ኣብ ሕልናኡ ሒዙ ንድሕነት ዓለም ብፍሉይ ስለ ዝመረጻ፣ ካብ ያቄምን ሃናን ምስ ተወልደት ንጽሕተ ንጹሓን ኮይና ኣብ ቤተ መቕደስ ክትነብር ዝመደበት እያ። ብኸምኡ ኢና "ኦ ማርያም ንጽሕተ ንጹሓን ኣብ ቤተ መቕደስ ዝነበርኪ" ቢልና ዝጸዋዕናያ። ዕቤትን ቅድስናን ናይዛ ድንግል እዚኣ ንኣምላኽ ኣብ መላእ ዘመና ስለ ዘኽበረቶ፣ ብኣኡ ከነስተንትን ካብ ዝግድደና ሓደ ሓሳባት፣ ብፍላይ ኣብዚ ሒዝናዮ ዘለና ጾመ ፍልሰታ፣ ዕቤትን ቅድስናን ናይዛ ንመላእ ዘመና ንኣምላኽ ኣኽቢራ ዝሓለፈት ድንግል እዩ። እዚ ድማ እቲ ብኣእምሮ ወዲ ሰብ ክብጻሕ ዘይከኣል፣ ውሉድ ኣዳም እውን ክሪኦን ክሰምዖን ሓሲብዎ ዘይፈልጥ፣ እቲ ንዓለም ዝፈጠረን ዘቖመን ዝደኮነን እግዚኣብሔር፣ ማለት መድኃኔ ዓለም ክርስቶስ፣ ንዓኡ ብምውላዳ እዩ። ቅዱስ ዳዊት ኣብ መዝሙሩ ኣብ መዝሙር 34:5 እንታይ ይብል? እቶም ናብኡ ዝጥምቱ የንጸባርቑ፣ ገጾም ከኣ ከቶ ኣይሓፍርን ይብል። እቶም ወትሪ ግዜ ንእግዚኣብሔር ዘናድይዎ፣ ዘፍቅርዎ፣ ዝስዕብዎ፣ ናብኡ ዝጥምቱ፣ ተስፋታቶም፣ ድሌቶም፣ ሃንቀውትኦም ናብኡ እግዚኣብሔር ዝገብሩ፣ ገጾም ከቶ ሓፊሩ ኣይፈልጥን። እግዚኣብሔር ዘሕፍር ኣምላኽ ኣይኮነን፣ እንታይ ደኣ ዝኽሕስን ብሓጎስ ዝሰራሰርን ኣምላኽ እዩ። ማርያም ከኣ ሓንቲ ካብቶም ንእግዚኣብሔር ተስፋኣን እምነታን ህይወታን ዝሃበት እሞ ኣብ ቅድሚ ገጽ እግዚኣብሔር ብቅድስናኣ ዘንጸባረቐት፣ እግዚኣብሔር ከኣ ዘየሕፈራ፣ እኳ ደኣ ካብ ሓሳባን ድሌታን ወጻኢ ፍሉይ ነገር ንድሕነት ዝመደባ ኣምላኽ ወላዲቱ ክትከውን ምምራጹ እዩ። በዚ መሰረት ቅዱሳት ጽሑፋት ትውፊት ኣበው ቤተ ክርስቲያን ተወኪስና ንዓኣ ዝርኢ ዝተፈላለየ ኣበሃህላን ታሪኻዊ ክስተትን ካብ ባሕሪ ብጭልፋ ከቕርብ እየ። ቀዳማይ ኣብ ኣእምሮና ዝመጽእ ሕርየት ናይ ድንግል ማርያም እዩ። መጽሓፍ ቅዳሴና ብዛዕባ ሕርየት ድንግል ማርያም ከምዚ ይብል፣ እግዚኣብሔር ካብ ሰማይ ናብ ምዕራብን ምብራቕን ሰሜንን ደቡብን ናብ ኩሉ መኣዝናት ዓለምን ብሓቂ ጠመተ፣ ኣስተንፈሰ፣ ኣጫነወ፣ ከማኺ ዝበለ ኣይረኸበን። መኣዛኺ ፈተወ፣ ግርማ መልክዕኪ ኣፍቀረ፣ ዝፈትዎ ወዱ ኸኣ ናባኺ ለኣኸ ይብል። እግዚኣብሔርሲ ክመርጽ ምስ ደለየ ናብ ኩሉ መኣዝናት ምድሪ፣ ሰሜን፣ ደቡብ፣ ምብራቕ፣ ምዕራብ ጠሚቱ ኩሉ ክርእዮ ዝኽእል፣ ክበጽሖ ዝኽእል ኣብ ትሕቲ ቁጽጽሩ ዝኾነ ዓለም ጠመተ። ብሓቂ ኸኣ ጠመተ ይብል። ተገዲሱ ጠመተ፣ ኣስተንፈሰ፣ ከጫኑ ጀመረ፣ ከናዲ ጀመረ፣ ክሓሪ ጀመረ። ብዘይካ እዚኣ ድንግል እዚኣ ካልእ ኣይረኸበን። ነዛ ድንግል እዚኣ መኣዛኣ ፈተዎ፣ ግርማ መልክዓ ፈተዎ። ደጋዊ መልክዕ ጥራሕ ዘይኮነ ውሳጣዊ ቅድስና ዝመልኦ መልክዕ። እቲ መኣዛኣ ኸኣ መኣዛ ጸሎታ፣ መኣዛ ቅድስናኣ፣ መኣዛ ተኣዝዞኣ፣ መኣዛ ስቕታኣ፣ መኣዛ ኣብ ቤተ መቕደስ ምግልጋላ ብምሉኡ ከም ጥዑም ጨና ኮይኑ ኣብ ቅድሚ እግዚኣብሔር ስለ ዝቐረበ፣ ነዚ እግዚኣብሔር ከጫንዎን ክብህጎን ስለ ዝተረኽበ፣ ነታ ንዘመናት ሓልይዋ ዝጸንሐ ድንግል ነቲ ዘፍቅሮ ወዱ ናብኣ ክልእኮ ኢና ንርእዮ። ቅዱስ ዳዊትን ቅዱስ ያሬድን ኣብ መዝሙር 45 ተወኪሶም እዚ ዝስዕብ ይብሉና። ቅዱስ ዳዊት ኣብ መዝሙሩ መዝሙር 45 ኦ እመቤተይ ስምዒ ረኣዪ፣ ንህዝብኽን ቤት ኣቦኽን ረስዒ፣ ምኽንያቱ ንጉስ ጽባቐኺ ፈትዩ ቀዲሱኪ እዩ። ማሕደሩ ኣባኺ ብምግባር ከኣ ንዓኺ ሓርየኪ እየ፣ ኣባኺ ክቕመጥ ወሰንኩ በለ ይብለና። ከምቲ እግዚኣብሔር ንኣብርሃም ክልእኮ እንከሎ ካብ ቤት ኣቦኻን ዓዲ ኣቦኻን ውጻእ፣ ናብቲ ኣነ ዘርእየካ ምድሪ ኺድ ዝበሎ፣ ንማርያም ከኣ ስምዒ ረኣዪ፣ ካብ ሎሚ ንኔው ንህዝብኺ፣ ቤት ኣቦኺ፣ ዓሌትኪ ረስዒ፣ ሓድሽ ተልእኮ ክትወሃቢ ኢኺ። እቲ ንጉስ ኣየናይ ንጉስ? ሰማያውን ምድራውን ንጉስ እግዚኣብሔር ጽባቐኺ ፈትዩ፣ ጽባቐ ቅድስናኺ ፈትዩ፣ ቀዲሱኪ፣ ኣብ ኣእምሮኡ ሒዙኪ፣ መዲቡኪ፣ ማሕደሩ፣ ታቦቱ ክትኮኒ፣ ነዚ ብምምዳብ ንዓኺ ሓርየኪ እሞ ኦ ድንግል ኣባኺ ክቕመጥ ወሰንኩ በለ እናበለ ቅዱስ ዳዊት ኣሽሓት ዓመታት የስተንትኖ። ገብርኤል መልኣኽ እምበኣር ነዚ ሓሳባት እዚ ሒዙ እዩ ዝመጽእ። እቲ ቀዳማይ ምስ ማርያም ዝተራኸብሉ ኸኣ ሰላም ንዓኺ ኦ ምልእተ ጸጋ። እግዚኣብሔር ኣብ ታሪኹ ንማንም ሰብ ምሉእ ጸጋ ኢሉ ጸዊዑ ኣይፈልጥን እዩ። ንፉዓት ነቢያት ሓሊፎም፣ ንፉዓት ኣበው ሓሊፎም፣ ንፉዓት ነገስታት ሓሊፎም፣ ከም ልበይ ዝበሎ ዳዊት ከይተረፈ እውን ሓሊፉ እዩ። ነዞም ኩሎም ሰባት ምሉእ ጸጋ ኢልዎም ኣይፈልጥን እዩ። ንመጀመርያ ግዜ ንገብርኤል ዝለኣኾ ቀጥታ ኸኣ ኣብ ኣፋ ክብላ ዘለዎ ሰላም ንዓኺ ኦ ምልእተ ጸጋ። ኣብ ብሉይ ኮነ ኣብ ሓድሽ ኪዳን ብዘይካ እዛ ድንግል እዚኣ ምሉእ ጸጋ ዝተባህለ ፍጡር የልቦን። እግዚኣብሔር ምሳኺ እዩ ኢልዋ። ስለዚ እግዚኣብሔር ምስኡ ዝኾነ ሰብ ዝቃወሞ እውን ሓደ የብሉን። ምክንያቱ ሓላዊኡ ጠበቓኡ እግዚኣብሔር እዩ። እግዚኣብሔር ነዛ ድንግል እዚኣ ቅድሚ ምፍጣራ ሓርይዋ፣ ፈጢርዋ፣ ናብ ዓለም ኣምጺእዋ፣ ኣብ ቤተ መቕደስ ብፍሉይ ንፅህተ ንፁሃን ኮይና ከተገልግል ከዓ ኣብታ ገዝኡ ይፀዊዕዋ። ኣብታ ንሱ ብቃሉን ብመንፈሱን ዝነብረሉ ቤተ መቅደስ ኣብኡ ቃሉ እናሰምዐት፣ ሕጊ ዕብራውያን እናተምሃረት፣ ብትሕትናን ብቅድስናን እናገልገለት፣ እቶም ነዊሕ ዓመታት ጸልዮም ዝተቐበልዋ ወለዳ ነዛ ድንግል እዚኣ ከይበቐቑ ሓፍ ኣቢሎም ተሰኪሞም እዮም ናብቲ ሊቀ ካህናት ናብቲ ቤተ መቅደስ ኣረኪቦማ። እምበኣር ንጽሕቲ ድንግል ማርያም ምስቲ ካብ ዘለኣለም ዝተወሰነ ተሰጎት መለኮታዊ ቃል ወይ ከዓ ምስጢረ ስጋዌ ብመለኮታዊ ፍቓድ ኣምላኽ ኣብዚ ምድሪ እዚ ኣደ መለኮታዊ መድሓኒ ክትከውን ልዕሊ ኩሎም ሰባት ለጋስ ተሓባበሪትን ትሕቲ ኣገልጋሊትን ኮይና ስለ ዝተረኽበት ኣምላኽ በዚ ሓሪዋ። ገብርኤል መልኣኽ እንሆ ክትጸንሲ ወዲ እውን ክትወልዲ ኢኺ፣ ስሙ ኸዓ ኢየሱስ ክትብልዮ ኢኺ። የሽዋ መድሓኒ ማለት እዩ ብቋንቋ ዕብራይስጢ። እንሆ እወ ክትጸንሲ ወዲ እውን ክትወልዲ ኢኺ፣ ስሙ ኸዓ ኢየሱስ ትብልዮ፣ እሱ ኸዓ መድሕን ናይ ኩሉ ክኸውን እዩ። ኣብዚ ሰላምታ እዚ ናይ ማርያም ሕቶ ነይሩ እዩ። መደባ ህይወታ ሰሪዓ ትነብር፣ ብፍቓድ እግዚኣብሔር ትመላለስ፣ ንእግዚኣብሔር ህይወታ ክትህብ ዘለኒ ትብሎ ነገር ኣእምሮኣ፣ ኣተሓሳስባኣ፣ ኣካላ ብምሉኡ ንእግዚኣብሔር ዘወፈየ ስለ ዝነበረ፣ ኣነ ሰብኣይ ኣይፈልጥን እየ፣ ሰብኣይ የብለይን፣ እዚ ትብሎ ዘለኻስ ከመይ ገይሩ ክኸውን እዩ ኢላ ብሓቂ ትሑት ዝኾነ እሞ ኸዓ መረዳእታ ትደልየሉ ሕቶ ንገብርኤል ኣቕሪባትሉ። ገብርኤል ኣይተማትአን። ኣቲ ኣቐዲሙ ኣብ ቅድሚ እግዚኣብሔር ጸጋ ረኺብኪ ኢኺ እሞ ተሓጎሲ ዝበላ፣ እንሆ ክትጸንሲ ወዲ እውን ክትወልዲ ኢኺ ዝበላ፣ ሕጂ ከነጽረላ ንርእዮ። መንፈስ ቅዱስ ኣብ ልዕሌኺ ክወርድ እዩ፣ ሓይሊ እቲ ልዑል ከጽልለኪ እዩ። ስለዚ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። ሓድሽ ተልእኮ፣ ሓድሽ ስራሕ ናይ እግዚኣብሔር፣ ብመደብ ናይ እግዚኣብሔር ከም ዝመጸ እሞ እግዚኣብሔር ብምዱብ ግዜኡ መድሓኒ ክኸውን፣ መድሓኒ ክትወልድ፣ ኣደ መድሓኒ ክትከውን ከም ዝዓደማ ኣነጺሩ እዩ። መንፈስ ቅዱስ እዩ ኣብ ልዕሌኺ ዝወርድ። ኣብ ልዕሌኺ ዝወርድ ዘርኢ ሰብኣይ ኣይኮነን። ንስኺ ትዋሰብዮ ሰብኣይ የለን። ናይ ስላሴ መልእኽቲ እውን ኣይኮነን እሱ። ኣነ ዝብለኪ ዘለኹ፣ ስላሴ ንዓኺ ዝብለኪ ዘለዉ እወ፣ ወይ ከዓ እግዚኣብሔር ዝብለኪ ዘሎ እወ፣ መንፈስ ቅዱስ ኣብ ልዕሌኺ ክመጽእ፣ ሓይሊ እቲ ልዑል ከጽልለኪ፣ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። ወዲ ሰብ ኣይበሃልን፣ ወዲ ኣምላኽ እዩ ዝበሃል። ኣበው ቅዱሳን እንታይ ይብሉ? ወልደ ኣብ በመለኮቱ፣ ወልደ ማርያም በትስብእቱ። ንእግዚኣብሔር ወዱ እዩ ኢየሱስ ክርስቶስ ብመለኮቱ፣ ብትስብእቲ ስጋ መልበስ ግን ወዲ ማርያም እዩ። ስለዚ ኣብ ከምዚ ዝኣመሰለ ኩነታት ድንግል ክትማታእ ኣይከኣለትን። እግዚኣብሔር እቲ ቀዲማ ዘፍቀረቶ ኣብ ቤተ መቕደስ ዝረኸበቶ ምስኡ ብኩሉ ህይወታ ዝተወሃሃደት፣ እኔኹ ኣነ ባርያ እግዚኣብሔር እየ፣ ከምቲ ዝበልካዮ ይኹን። እግዚኣብሔር ዝመደቦ፣ እግዚኣብሔር ዝሓለኖ፣ እግዚኣብሔር ኣብ ልዕለይ ዝበሎ ብዘይ ጥርጥር ይፈጽም። ምኽንያቱ እዚ ኣነ ዘምልኾ ኣምላኽ ዘይጋገ፣ ዘየጋጊ እዩ። ገብርኤል ኢልዋ ነይሩ እዩ ኣቐዲሙ፣ ኦ ማርያም፣ እንሆ እታ ኤልሳቤጥ ዘመድኪ፣ እታ ኣብ እርጋና፣ ኣብ እርጋኑ ሰብ ክወልድ ዘይክእል፣ እታ ኣብ እርጋና ብእርጋን እትነብር ዝነበረት ኤልሳቤጥ፣ እታ ዘመድኪ እኳ እወ ጸኒሳ ሻድሻይ ወርሓ ሒዛ ኣላ፣ ጽንስቲ እያ ዘላ ኢሉ። ንእግዚኣብሔር ዝሰኣኖ ነገር የልቦን ኢልዋ። እቲ ንእግዚኣብሔር ዝሰኣኖ ነገር ተዘየሎ፣ እግዚኣብሔር ኩሉ ዝፈልጥ፣ ኩሉ ዝኽእል፣ ኣብ ኩሉ ዝነብር እንተ ደኣ ኮይኑ፣ ኣብ ማርያም በጺሑ ከም መደቡን ከም ቃሉን ስለ ዝገብር ከዓ እዚ ብስራት እዚ ይህባ። ድሕሪኡ ማርያም ኣይተማትአትን። ንሱ እዩ ኣብቲ መዝሙር 132 13 14፣ መዝሙር 132 13 14 እንታይ ይብል? እግዚኣብሔር ንጽዮን ሓረያ፣ ማሕደሩ ክትከውን ድማ በሃጋ፣ እዚኣ ናይ ዘለኣለም መዕረፊተይ እያ፣ ብሂገያ እሞ ኣብኣ ክነብር እየ ዝበለ። ስለዚ ነዛ ካብ ንእስነታ ጀሚራ ኣብ ቤተ መቕደስ ትነብር ዝነበረት ማርያም እግዚኣብሔር እምበኣር ማሕደሩ ክትከውን፣ ኣደ መድሓኒ ክትከውን፣ ኣብ ድሕነት ክትተሓባበር ዝጽውዓ። ኣብ ሃዋርያዊ ህይወት ናይ ኢየሱስ እንተ ርኢናዮ፣ ካብ መጀመርያ እዋን ኣትሒዛ እዛ ድንግል እዚኣ ጉሉሕ ዝኾነ ቦታ ሒዛ እያ። ብቐዳምነት ኣብ መርዓ ቃና ዘገሊላ ብርሕራሐ ተደሪኻ ብኣማልድነታ ነቲ መሲሕ ኢየሱስ ናይ መጀመርያ ተኣምሮ ንክፍጽም ደፋፊኣቶ። ስለምንታይ? ኣብ ገዝኣ ነዊሕ ዓመት ተመክሮ፣ ን30 ዓመት እዩ ኢየሱስ ኣብ ናዝሬት ዝነብር ዝነበረ። እተን 3 ዓመት እዩ ስብከተ ወንጌል ዝወፀ። ካብ ስደት ምስ ተመልሰ ኣብ ናዝሬት ዓብየ ዝብለና። ስለዚ ወትሩ ግዜ ዝእዘዛ እንተኾነ ግን ንሳ ክዛረባ ከሎ፣ ወትሩ ግዜ ግን ንሳ ክዛረባ እንከሎ እትሰምዖ ቅድሚኡ ትሕት ትብል ድንግል ብምንባራ ተመክሮ ምስ ኢየሱስ ስለ ዝነበራ ካብኡ ተበጊሳ እያ ነቶም ተዓጠቕቲ እሱ ዝበለኩም ግበሩ ክትብልን ብሓቂ ቀዳማይ ተኣምራት ኢየሱስ ክገብርን እንሪኦ። ማርያም ንቓል ተሰካሚትን ቃል ዓቋሪትን እያ። ከመይ ማለት እዩ እዚ? ማርያም ንቓል ተሰኪማቶ ነቲ ኢየሱስ ክርስቶስ ሎጎስ ንብሎ ብቋንቋ ግሪክ ተሰኪማቶ። እቲ ሓደ ወገን ከዓ ቃል ዓቋሪት እያ። ቃል ኣምላኽ እንታይ ይብለና? እቲ ኩሉ ኢየሱስ ዝብሎ ነበረት ኣብ ልባ ተዓቑሮ ነበረት። ምዕቋር ጥራሕ ኣኻሊ ነበረት፣ ኣስተንትኖ ከዓ ትሕውሰሉ ነይራ። ስለዚ ተልእኮ ከዓ ብሓቂ ኣብ ቅድሚ እግዚኣብሔር ዓቢ ስለ ዝነበረ ከዓ እግዚኣብሔር ነዛ ድንግል እዚኣ ብፍሉይ ብያኔ ብዘይ ሓጢኣት ኣዳም ክትጽነስ ዝገበረ። ኣደ መድሓኒ ኮይና በቲ ኣብ ሰማይ ዘለዋ ናይ ነፍስን ናይ ስጋን ክብሪ እምበኣር ናብቲ ኣብ ዝመጽእ ዓለም ፍጻሜ እትረክብ ቤተ ክርስቲያን ምስሊ መጀመርያ እያ። ብተመሳሳሊ መንገዲ ርጉጽ ምልክት ተስፋን ምጽንናዕን ነዚ ነጋዲ ወይ ከዓ ተጓዓዛይ ዝኾነ ህዝቢ እግዚኣብሔር ስለ ዝኾነት ከዓ ክሳብ ዕለተ ሞታ እትመጽእ ንሳ ነዚ ጉዳይ እዚ ኣብ ምፍጻምን ኣብ ምትሕጋዝን ተዋፊራ እያ። ድንግል ማርያም ኣብ ልዕሊ ምድሪ እተንጸባርቕ እያ። ኩሎም እቶም ብኣ ዝኣመኑ ዕለተ ዕለት ረድኤታ ዘይተፈልዮም ምዃኑ በዚ ንርዳእ። ኣብ ዝተፈላለዩ ቦታታት ትእምርትን ተኣምራትን ናይ ድንግል ማርያም ይረኣዩ። ድንግል ማርያም ኣብ ታሪኽ ድሕነት ደቂ ኣዳም ዘለዋ ጽኑዕ ተሳታፍነት ከኣ ነቲ ዋና ትምህርቲ ኣብኣ ኣወሃሂዳቶ እያ። እቲ ዋና ትምህርቲ ናይ መን እዩ? ናይ እግዚኣብሔር ወልድ፣ ናይ ክርስቶስ ትምህርቲ ኣብ ህይወታ ኣወሃሂዳቶ እያ። እቲ ክርስቶስ ኩሉ ዝብሎ ንድሕነት ዝኾነ መስመር ብምሉኡ ካብ ነፍሲ ወከፍ ሰብ ብዝበለጸን ብዝዓዘዘን ብዝቐልጠፈን መንገዲ ኣወሃሂዳቶ እያ። ደጊማ እውን ተቃልሖ ኣላ። ኣብ ህይወታ ስለ ዝተመኮረቶ፣ ኣብ ህይወታ ስለ ዝሰምዓቶ፣ ጽን ምባል ስለ ዝተምሃረት፣ ንእግዚኣብሔር ምእዛዝ ካብ ግዜ ንእስነታ ስለ ዝተለማመደቶ፣ ካብኡ ተበጊሳ እያ እውን ንሱ ዝበለኩም ግበሩ፣ ኣብዚ ምድሪ እዚ ዝጠቕመኩም ነገር እንተ ደኣ ሃልዩ፣ ወደይ ዝበለኩም ግበሩ ዝብል ኣብ ውሽጡ ብዙሕ ምስጢር ዘለዎ ቃል እትዛረበና። እዛ ድንግል እዚኣ እምበኣር ሎሚ ብፍሉይ ኣብ ናይ ጾም ፍልሰታ ክንዝክራ እንከለና፣ ኣብ ቤተ መቕደስ ምንባራ ስለምንታይ እዩ ንዓና ኣብነት ዝኸውን? ቤተ መቕደስ ኣምላኽ ንሕና ኢና። ጳውሎስ እንታይ ይብል ኣብ ቀዳማይ ቆሮንቶስ 3:16? ቤተ መቕደስ ኣምላኽ ንስኻትኩም ኢኹም። ሓደ እኳ ነዛ ቤተ መቕደስ ዘፍረሳ እግዚኣብሔር ከፍርሶ እዩ። ቤተ መቕደስ ብዋጋ ዝተዓደግኩም ኢኹም። ስለዚ እግዚኣብሔር ዝጥቀመላ እግዚኣብሔር መሓር። ስለዚ እዛ ድንግል እዚኣ ቤተ መቕደስ ኣምላኽ ክትከውን እግዚኣብሔር ሰማየ ሰማያት ገዲፉ ኣብ ውሽጣ ኣብ ማሕፀና ስለ ዝሓደረ፣ ንሕና እውን ንእግዚኣብሔር ኣብ ልብና ተቐቢልና ክንሕዞ፣ ጎይታ ህይወትና፣ ጎይታ ታሪኽና ክንገብሮ እዩ። ንሱ ከዓ እቲ ኣብ ሮሜ ምዕራፍ 10:17 ንየሱስ ብኣፍካ ኢየሱስ ጎይታ ኢልካ እንተመስከርካ፣ ብልብኻ ከዓ እግዚኣብሔር ካብ ሙታን ከም ዘተንስኦ እንተ ደኣ ኣሚንካ ክትድሕን ኢኻ። ስለዚ እቲ ድሕነትና ኣብቲ መሰረታዊ ዝኾነ ሕመረት ናይ ክርስቶስ ዝተወሰነን ዝለዓለን እዩ። ስለዚ ንሳ ናይ ኩሉ መንነት ሒዛ ንዓና ትርጉም ኣብነትን ትርጉም እምነትን ትህበና ትርከብ ዘላ። እዚ ኣብ ቃና ዘገሊላ ይኹን ኣብ ህይወት ካብ መስቀል ምስ ክርስቶስ ዝገበረቶ ጉዕዞ እምበኣር ሎሚ ንዓና ዓቢ ትምህርቲ እዩ። ምኽንያቱ ብዘየማትእ መንገዲ ንእግዚኣብሔር ዝሰዓበቶ ወላዲተ ኣምላኽ መሪሕነታ ብሓቂ ሎሚ እውን ኣብ መንጎና ዕዙዝ እዩ። በዚ እውን ኦ ማርያም ኣብ ቅድሚ እግዚኣብሔር ሞጎስ ረኺብኪ ኢኺ እሞ ኣይትፍርሒ ዝበላ ገብርኤል ኣብ ሉቃስ 1:30። ኣብ ሉቃስ 1:30 ገብርኤል እንታይ ኢልዎ? ኣብ ቅድሚ እግዚኣብሔር ሞጎስ ረኺብኪ። ሞጎስ ዝረኸበ ሰብ እንታይ ማለት እዩ? ብቋንቋ ትግርኛ ሞጎስ ረኺቡ ዝብል ሓሳብ እንታይ እዩ ዘመልክት? ሞጎስ ረኸበ ማለት ተፈታውነት፣ ክብሪ፣ ተሰማዕነት፣ ምምላድ፣ ምትዕራቕ ዝብሉ ቃላት ኣብ ውሽጡ ዝሓዘ እዩ። እዚ ከዓ ብምሉእ ንድንግል ማርያም ዝተዋህበ እዩ። እምበኣር እግዝእትነ ማርያም ነዚ ዓቢ መልእኽቲ ዘለዎ፣ ማለት ንሱ ዝብለኩም ኩሉ ግበሩ ዝብል ሓሳብ ንኣስታት 30 ዓመት ኣብ ናዝሬት ኣብ ናይ ትሕቲ ክፍሊ ቤታ ዝሓዘቶ ኢየሱስ መድሓኒ ኩሉ ተመክሮ ናይ ህይወቱ፣ ቅዱስ ኣነባብርኡን ኣዝዩ ዝምስጥ ቃሉን ተግባራቱን ትሕትናኡን ጸሎቱን ከም ውሉድ መጠን ከዓ ተኣዛዝነቱ ብተግባር ብምዕዘባ ፍጥረት ሰብ ኣብ ህይወቱ ክቐንዖ እንተ ደኣ ኮይኑ ኩሉ ካብ ወዳ ምዃኑ ዮሃንስ ወንጌላዊ ኣብ ምዕራፍ 17:3 እዚ ዝስዕብ ይብል፣ ናይ ዘለኣለም ህይወት ኣምላኽ ሓቂ ንስኻ ምዃንካ ነቲ ዝለኣኽካዮ ኢየሱስ ምፍላጥ እዩ ይብል። እዚ ቃል እዚ ማለት ዮሃንስ 17:3 ኣብ ማርያም እንተረኣ ርኢና ናይዚ ምሉእ ርድኢትን ፍልጠትን ከም ዝነበራ ክርዳእ ንኽእል። ናይ ዘለኣለም ህይወት እንተ ደኣ ኣሎ ኮይኑ፣ ኣምላኽ ሓቂ ንስኻ ምዃንካ ነቲ ዝለኣካ የሱስ ክርስቶስ ምፍላጥ እዩ። ናይ ዘለኣለም ህይወት ኣሚና፣ ኣምላኽ ሓቂ ኸኣ እግዚኣብሄር ብርእሱ ምዃኑ እሞ ኣብኣ መጺኡ ከም ዝውለድ ስለ ዝፈለጠት፣ ናይዚ ምሉእ ርድኢት ከም ዝነበራ ኢና ንርዳእ። ሃዋርያ ጳውሎስ ንሰብ ቆሎሴ ኣብ ዝጸሓፎ መልእኽቱ፣ ደጊም ንክርስቶስ ጎይታ ኢልኩም ካብ ዝተቐበልኩሞ ብኣኡ ንበሩ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ከምቲ ዝተምሃርኩሞ ኣብ እምነት ጽንዑ ይብል። ቆሎሴ 3፣ ቆሎሴ 2:6-7። ቆሎሴ 2:6-7። ደጊም ንክርስቶስ ጎይታ ኢልኩም ደኣ ተቐቢልኩሞ እዩ ዝብል ዘሎ። ኣብኡ ንበሩ። ንክርስቶስ መጀመርያ ጎይታ ኢላ ዝተቐበለቶ ማርያም እያ። ብኣኡ ኸኣ ትነብር ነበረት። ጎይታ ህይወታ፣ ጎይታ ታሪኻ፣ ጎይታ ኩለንተና ገይራቶ። ቀጺሉ እንታይ ይብል? ኣብኡ ተሰሪትኩምን ተሃኒጽኩምን። ኣብኡ ተሰሪታ፣ ምኽንያቱ ወውእቱ ልዑል ሳረራ ኢና ንብል። ኣብቲ መሰረታቲሃ ውስተ ኣድባር ቅዱሳን እዚ እሞ፣ እታ ሳልሰይቲ መሰረት እንታይ ይብል? ወውእቱ ልዑል ሳረራ፣ እግዚኣብሄር እዩ ባዕሉ ፈጢርዎ፣ እግዚኣብሄር ባዕሉ እዩ ሃኒጽዋ ንብል። እንታይ ይብል? ብምስጋና መሊእኩም ከምቲ ዝተምሃርኩም ኣብ እምነት ጽንዑ። ማርያም ከኣ ኣብዚ ናይ ምስጋና ህይወት ኢና ንርእየላ። ነፍሰይ ንእግዚኣብሄር ተዕብዮ፣ ትሕትና ኣገልጋሊቱ ርእዩ እሞ፣ እቲ ከሃሊ ኩሉ ኣባይ ዓበይቲ ነገራት ገብረለይ። ስለዚ እቲ ጳውሎስ ሕጂ ዝብሎ ዘሎ ኣቐዲሙ ኣብ ማርያም ዝተፈጸመ እዩ። ኣብ ጸጋ ኣምላኽ ክንዓብን ክንነብርን ዘይልወጥ መደብና ኮይኑ፣ ነታ ሰማያዊት ሃገር ክሳብ ንወርስ ዘለና መደብ ተሰማሚዕና ክንሰርሕ ጽዉዓት ኢና። ናብ ሰብ ቆሮንጦስ ዝተጻሕፈ መልእኽቲ እውን እንተ ርኢና ኮይንና፣ ኣብ ቀዳማይ ቆሮንጦስ 3:9፣ ኣብ ቀዳማይ ቆሮንጦስ 3:9፣ ንሕና መዓየይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንጻ ኣምላኽ ኢኹም። ቅድስቲ ድንግል ማርያም ከም ኣብ ናይ ድሕነት ተሓባባሪት መጠን፣ እዚ እዋናዊ ኮይኑ ዘሎ መልእኽቲ ንኹሉ ብክርስቶስ ዝኣምን ፍጡር ተጊሁ ክርድኦ ዘለዎ ሓቂ ምዃኑ ኣብ ምምስካር ትርከብ። መዓየይቲ ኣምላኽ፣ ህንጻ ቤት ኣምላኽ፣ ግራት ኣምላኽ ምዃንና ትሕብረና ኣላ። እግዚኣብሄር ንህይወትና ህይወቱ፣ ኩነታትና ኩነታቱ ዝገብረሉ ምኽንያት ኣብኡ ንዓኡ ንብሕቱ ክንኣምንን ኣብኡ ነቒልና ድማ ነቲ ርስትናን ህላዌናን ክንረክብ፣ ካብ ግዝያውነት ናብ ዘለኣለምነት፣ ካብ ጎደሎ ናብ ምልኣት፣ ካብ ጥርጥር ናብ ርግጽነት ምእንቲ ክንሰጋገር ኢሉ እዩ። መለኮታዊ ባህሪ ኣምላኽ ንምጭባጥ ከኣ መለኮታዊ መጋበሪ የድልየና። ማርያም ነቲ መለኮታዊ ባህሪ ናይ ኣምላኽ ክትጭብጥ፣ ነቲ መለኮታዊ መጋበሪ ናይ እግዚኣብሄር መደብ ብትሕትናን ብቅድስናን ስለ ዝተቐበለቶ እዩ ሓለፋ ኩሉ ሰብ ክትከብር ዝግባእ። እቲ ነዚ ዘኽእል ድማ እዩ ክርስቶስ ኣብ እምነት ጥራሕ ምስ ዝህልወና፣ ኣብኡ ጥራሕ ተመስሪትና ክንነብር ኣብ ዝመረጽናሉ እዋን ከነለልዮ እንኽእል። መልእኽቲ ናብ ዕብራውያን ምዕራፍ 10:38 እንታይ ይብል? መልእኽቲ ናብ ዕብራውያን ምዕራፍ 10:38፣ እቲ ናተይ ጻድቕ ብእምነት እዩ ዝነብር፣ ንድሕሪት እንተተመልሰ ኸኣ ብኣኡ ባህ ኣይብለንን እዩ። ማርያም ብእምነታ ንቕድሚት ደኣ እምበር ንድሕሪት ኣይተመልሰትን። ነቲ ዝኣመነቶ እግዚኣብሄር ክሳብ ዕለተ ሞታ ስለ ዘኽበረቶ እዩ ብነፍሳን ብስጋኣን ክትፈልስ ዝገበረ። ምፍላስ ምግዓዝ ማለት እዩ። ካብ ሓደ ቦታ ናብ ሓደ ቦታ ንዝለዓለ ፍረ፣ ንዝለዓለ ጉዳይ ማለት እዩ። ከምቲ ሓረስታይ ንጽቡቕ ፍረ ኢሉ ኣብ ፈልሲ ዝሓዞ ኣግዒዙ ዝተኽሎ፣ እግዚኣብሄር ከኣ ካብዚ ምድሪ እዚ ኣልጊሱ ብባልዕን ብነቐዝን ከይትበላሾ፣ እወ፣ ምስቶም ሕሩያት ኣብ ሰማይ ኣብ የማኑ ከቐምጣን ንግስቲ ሰማይን ምድርን ክትከውን ዝመረጸ በዚ ምኽንያት እዚ እዩ። ስለዚ ነቲ ብእምነት ዝገበረቶ ጉዕዞ እግዚኣብሄር ብኣኡ ባህ ስለ ዝበለ ከኣ ዓስባ ኣይከልኣን። ነዚ መሰረታዊ ጥቕሲ ኣብ ተግባር ንምውዓል ዕላማና ክኸውን እምበኣር፣ ብእምነት ክንጓዓዝ ምስ ማርያም ኩሉ መዓልቲ ነቲ ንሳ ንሱ ዝበለኩም ግበሩ እትብለና ክንፈልጦ የድሊ። እንታይ ኢና ንሱ ዝበለና እንገብር? ኣብ ሆሴዕ ምዕራፍ 14:6፣ ትንቢት ሆሴዕ ምዕራፍ 14:6፣ ጻድቃን ከም ጽጌ ደንጎላት ክበቑሉ እዮም፣ ጨናፍሮም ይጭብጭብ፣ ምጽባቖም ከኣ ከም ኣውሊዕ፣ መኣዛኦም ከኣ ከም ኣእዋም ሊባኖስ ክኾኑ እዮም ይብል። ማርያም እቲ ናታ መኣዛ፣ እቲ ናታ ጽጌ በቒሉ፣ ጨናፍሩ ጨብጪቡ ናብ ፍረ ዝበጽሐ እዩ። እቲ ምጽባቑ፣ ጽባቕ ቅድስና ከኣ ከም ኣውሊዕ መኣዛኡ፣ ልክዕ ከምቶም ኣእዋም ሊባኖስ ከኣ ናብ ኩሉ ተዘርጊሑ። ንሱ ከኣ ቃላ ባዕላ ዝበለቶ እዩ። ካብ ሕጂ ኩሎም ወለዶ ብጽዕቲ ክብሉኒ እዮም። ስለዚ ብጽዕናኣ ዘዘውትር ዘሎ ህዝቢ፣ ብጽዕናኣ ዝምስክር ዘሎ ህዝቢ፣ ነቲ ጽባቐ ቅድስናኣን ህይወታን ስለ ዝረኣየ፣ እሞ ኸኣ ኩሉ ሰብ ከም ጥዑም ጨና መኣዛ ስለ ዝኾነ እዩ። እዚ ኸኣ እቲ ሃዋርያ ጳውሎስ ኣብ ካልኣይ ቆሮንጦስ 2:15 እዩ። ካልኣይ ቆሮንቶስ 2:15 ንሕና መኣዛ ክርስቶስ ኢና። ማርያም እምበኣር መኣዛ ናይ ቅድስቲ ስላሴ እያ። ብቅድስቲ ስላሴ ጥራሕ ትቕምጠን ነባሪት ፍረ፣ ነባሪት ተሓባባሪት ምዃና ንርዳእ። ኣብዚ ክነስተውዕሎ እምበኣር ኣሕዋተይን ኣሓተይን፣ ንፍጡር ክምግብ ዝበለ እግዚኣብሔር ብዙሕ ሰናይ ከም ዝገበረን፣ እግዝእትነ ማርያም ድማ ብነፍስናን ስጋናን ከይንጠሚ ቁርባን ዝወለደትልና፣ መድሓኒ ዝሃበትና፣ ዘለኣለማዊ ምግቢ ዘፍረየትና ምዃና ንረዳእ። ነቲ ምግቢ ድሕነት ዝኾነ ኢየሱስ ከዓ ኣብ ማሕፀና ኣፍርያ ከም ንኽተሎ ዓዲማትና እያ። ሓደ ንሱ ከዓ ንሱ ዝበለኩም ግበሩ ዝብል ቃል እዩ። ሎሚ ነፍሲ ወከፍና ኢየሱስ ዝበሎ ክንገብር፣ ንዓኡ ብቃሉ ብምስጢራቱን ክንክተል፣ ኣብታ ብደሙ ዘጥረያ ቤተ ክርስቲያን ክንነብር፣ ማርያም ኣብ ቤተ መቕደስ ንጽሕተ ንጹሓን ኮይና ብምንባራ ቀዳመይቲ ኣብነት ትህበና ኣላ ማለት እዩ። ኣብዚ ሰሙናት እዚ ከዓ ንዒና ክንልምና፣ እቲ ንስኺ ኣብ ቤተ መቕደስ ዝነበርኪ፣ ንሕና እውን ቤትካ ሰላመይ እዩ፣ ቤትካ ፈውሰይ እዩ፣ ቤትካ ሓድነተይ እዩ፣ ቤትካ ርድኢተይ እዩ፣ ቤትካ ቅድስናይ እዩ ኢልና ኣብኡ ክንነብር፣ ንቤት እግዚኣብሔር ዘለና ናፍቖት ከም ሓዊ ከንድደና፣ ከቃጽለና፣ ክኹልዓና። ማርያም ኣብ ዘለናዮ ዘመን ትህበና ዘላ።